ደሓን መጻኺ ዳግማይ። ኢስት ኣፍሪካ ኢና ዘለና። ኢስት ኣፍሪካ ሓፈሻዊ ሕክምና ሰለስተ ጨንፈር ኣሎ። እዚ እቲ ሜን ጨንፈር ወይ ድማ እቲ ማእኸላይ ጨንፈር እዩ፣ ካባላጋላ ሓምሻይ ደርቢ ሳውዝ ፖይንት ሞል ማለት እዩ። ኣብዚ ኢስት ኣፍሪካ ካብ ዝምስረት ከባቢ 5 ዓመት ኮይኑ ኣሎ። ሙሉእ ኣገልግሎት ናይ ውሽጣውን መደቀስን ዘለዎ ኮይኑ፣ ብሓፈሻ ከምዚ ንሪኦ ዘለና እቲ ሊስት ዘሎ እቲ ናይ ህፃናት ኣሎ፣ ናይ ነፍሰ ጾራት ምክትታል ኣሎ፣ ናይ ስኒ ኣሎ። ዝኾኑ ከምዚኦም ንሪኦም ዘለና ሕሙማትና ኣትዮም ዝረኣይሉ፣ ዝድቅስሉ፣ ዝሓርስሉ፣ ንኡስ መጥባሕቲ፣ ሓፈሻዊ ሙሉእ ላቦራቶሪ ንገብረሉ እዩ እዚ ስራሕና። ካልእ ከምዚ ክትሪኦ ዝጸናሕኪ ስፔሻሊስት ናይ ማህፀን፣ ናይ ህፃናት፣ ሓፈሻዊ ሓኪም ኩሎም ኣለውና። ከምዚ ክንብል ከለና እቲ ስራሕ ካብ ንጎ ናብ ንጎ ወይ ድማ ካብ ግዜ ናብ ግዜ ጽቡቕ እንዳዓበየ ይኸይድ ኣሎ። ኢስት ኣፍሪካ ከም ትካል ከዓ ምስ ብዙሓት ካልኦት ዩጋንዳውያን ትካላት ተሓባቢሩ ይሰርሕ እዩ። ሓደ ከም ኣብነት ኢልና ንሓስቦ እዚ ሎማዓንቲ ከዓ ዘዛርበና ዘሎ ብዓብዩ እቲ ናይ ደም ልግሲ ወይ ድማ ምስተን ናይ ደም ትካላት ንብለን ኣብ ሜንጎ ሆስፒታል ዘላላ። ሕጂ ኣብዚ ዓዲ ክልተ ሆስፒታላት ኣለዋ፣ ናካሴሮ ምስ ሜንጎ ሆስፒታል። ንሕና ምስ ሜንጎ ሆስፒታል ኮይንና ኢና ንሰርሕ። እዚ ሕጂ እቲ ማሕበር ተጠርኒፉ ዘሎ ካብ 2021 ዝጅምር እዩ እቲ ኪደት ማለት እዩ። ሕጂ ካብ ግዜ ናብ ግዜ እቲ ቁፅሪ እንዳዓበየ ይመፅእ ኣሎ። እቲ ለጋስ እውን ንቕሓቱ እንዳበረኸ ይመፅእ ኣሎ። ምስ ከምዚ ሽዑ ማሕበር ናይ ስነ ጥበበኛታት ኣብ ካምፓላ ምስ ምስራቱ ከዓ ምስ በዓል መምህር የማነ ኣቦ ወንበር፣ ምስ በዓል ያዕቆብ ዳዊት ኩሎም ኮይና እዚ ነገር እዚ ብኸመይ ክንዕብዮ ንኽእል ብምባል፣ ምናልባት ናትኩም ሓገዝ ንዓና ሓደ ለውጢ የምፃልና ክኸውን ዝብል ግምት ጌርና ብኸምኡ ኢና ከዓ ሕጂ እቲ ዝያዳ ንሕና ክንብሎ ዝግባአና ነገር ልሳንና፣ ብርዕና፣ ኩሉ ነገርና ስለ ዝኾንኩም ንስኹም፣ ምክንያቱ እቲ ዝዓበየ ሸፈነ ኣብ ሜድያ ኣለኩም። ሶ እስኹም እንተሓጊዝኩምና ከዓ ዝያዳ ክንሰርሕ ንኽኣልና ኢለ ይሓስብ ኣነ። ምክንያቱ ክሳብ ሕጂ ከባቢ ሸውዓተ ግዜ ደም ተለጊሱ ኣሎ። ኣብዚ ሸውዓተ ግዜ ከዓ እቲ ዝመፀ ደም ከባቢ 400 ዩኒት ቀሊል ኣይኮነን ምስ ግዜ ማለት እዩ። ሰብ እውን ይመፅእ ይሓትት፣ እንታይ ክገብር ወይ ናበይ ክኸይድ ይብለካ፣ ወይ ኣብ ሆስፒታል ኮይኑ ከምዚኣ ደም ተድልየኒ ኣላ ይብለካ። ኣሕዋት ሓግዝዎ ኢልካ ግሩፕ ተፈጢሩ ኣሎ። እቲ ግሩፕ ትፅሕፍ፣ ኣሕዋት ይሕግዙ፣ እቲ ዝኽእል ካብ መፂኡ ከዓ ደም ይህብ ማለት እዩ። ኣብ 3 ወርሒ ወይ ኣብ 4 ወርሒ ከዓ እቲ ቀፃሊ ወይ ድማ እቲ ስሩዕ ናይ ልግሲ ደም መደባት ኣሎ ማለት እዩ። ከምዚ ኣቢሰሎም ክብለኒ ዝፀንሐ ብጣዕሚ ዘሕጉስ ደስ ዝብለካ ነገር እዩ። ካብ ዓድኻ ወፂኻ ብቋንቋኻ ዝረዳዳእካ ሓኪም ክትረክብ ቁሩብ ክብድ ይብለካ እዩ። ቃንዛኻ ዘለካ ፀገም ክትነግርሲ ቁሩብ የሸግረካ እዩ። ሓደ ፃዕዳ መፂኡስ ከምዚ መብዛሕትኡ ግዜ ብተርጓሚ ገለ እዩ ዝንገረሉ። ግን ብሓፈሻስ ባዕልኻ ነቲ ሓኪም እቲ ኣብ ውሽጥኻ ዘሎ ቃንዛ ዝኾነ ነገር ክትነግር ከማኻ ዓይነት ቋንቋ ዘለዎ ሰብሲ ብጣዕሚ እዩ ደገድሰካ። ሓደ ደስ ዝበለኒ ነገር እሱ እዩ። ህዝቢ ካምፓላ ኻስ ሓጎሰኩም ቀያብለኩም በቃ። ኢስት ኣፍሪካ ሆስፒታል ብዙሕ ነገር እዩ ዘንግድ። ከምዚ ኣብዚ ዘሎ ትሪእዎ ዘለኹም ማለት እዩ። ኣብዚ ከማን ቸክ ይገብር ፀኒሐ ኣነ። ናይ ማህፀን ናይ ዝኾነ ዓይነት ስፔሻሊስት ኣሎ። መድሃኒታት ብቐጥታ ክትረክቡ ትኽእሉ ኢኹም። ቀንዲ ኣገዳሲ ኮይኑ ዘሎ ሕጂ እዚ ናይ ደም ምልጋስ እዩ። እዚ ናይ ደም ምልጋስ ብሓደ ሰብሲ ንስኻ ለጊስካስ ሓደ ህይወት ንስኻ ተድሕን ትኽእል ኢኻ። ሕጂ ከምኡ ክሳብ ዝኾነ ከዓ በብዓቕምና ኣብቲ ግሩፕ ከምዚ ጆይን ጌርና ኣብ ዝጠዓመና ነቶም ኣብ ዘለዉ ኣሕዋትና ደም ዚኖም ዘለዉ ዝኾነ ዓቕምታት ዘይብሎም በብዝተኻእለና መጠን ክንሕግዝ እየ ዝላቦ። ብዙሓት ኣለዉ፣ ብዙሓት ኣለዉ። ክላስ ኣብዚ ከዓ መዓት ክላሳት ኣለዉ፣ ሕሙማት ደቂሶም ኣለዉ። ገለ በብዝተኻእለና መጠን ኣብታ ዝጠዓመትና ብዙሕ ክርከብ ዘይክእል ደማት ኣሎ። ከምዚ RH ኔጋቲቭ ኣሎ፣ ቀንዲ ዘገድሰና ማለት እዩ። ሕጂ ብዝተኻእለ መጠን በብዓቕምና ኣብታ ዘዕረፍናላ ግዜ ምስ ስራሕ ኣፃሪፍና ክንክሰሉ ንኽእል መንገዲ ተተፈጢሩ ዝያዳ ፅቡቕ እዩ። ኣነ ነዚኣ እየ ክላበኩም ቀንዲ ዝደሊ። ብዓብዩ ከዓኒ ኣብ ካባላጋላ እዩ ዝርከብ ዘሎ። ኩልና መፂና ንርኣዮ። ንክንሕከም ጥራይ ዘይኮነስ እስከ መፂና ሓደ መዓልቲ ርኢናዮ ንኺድ። ኣነ ክሪኦ ኢለ እየ ንኢስት ኣፍሪካ መፅየ ዘለኹ። ምስ ረኣኹ ከዓ ፅቡቕ ኣገልግሎት ዘለዎ ሆስፒታል ኮይኑ ረኺበዮ ኣለኹ። ብምሉእኩም ኣርቲስት ኣብዚ ኣብ ኡጋንዳ ዘለኹም ከዓኒ ኩልኹም መጀመርታ ብሓባር መፂኹም ክትሪእዎ ኣለኩም። እዚ ግዴታና፣ በቃ ግዴታና እዩ። ከምዚ ኩሉ ግዜ ንሕና ኣርኣያ ህዝቢ ኢና። ኩሉ ግዜስ ዓይኒ ህዝቢ ሳባና እዩ። ስለዚ ብኣና ሓበሬታ ዘይፈልጥ ሰብ ኣሎ፣ ምንጋር ዝደሊ ሰብ ኣሎ። ሕጂ ብኣና እዩ ኩሉ ነገር ክሓልፍ ዝኽእል። ኩልና በብዝተኻእለና መጠን በብወገናትና ዘለዉ እንዳሓበርና፣ ፕላስ ኣብዚ መፂና ከዓ ሓደ ክልተ መዓልቲ ከዓ ዑደት ክንገብር የገድስ፣ ከምቲ ክንገብር ዝያዳ ደስ ምበለኒ። Thank you። ብጣዕሚ እየ ደመስግን። እሺ።